ልምዓት ጀርዲን ብዙሕ ጻዕርን ጉልበትን ዝሓትት ስራሕ እዩ። ዝጸዓረ ድማ ጻምኡ ከም ዝረክብ ሓያሎ ኣብነታት ዝጥቀሱ ኣልማዕቲ ኣለዉ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ደንጎሎ ላዕላይ ዘልምዕ ዘሎ ኣቶ መሓሙድ ረመዳን ድማ ሓደ ኣብነት እዩ። ብዛዕባ እዚ ዓብደላ ኣማን ዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ደንጎሎ ላዕላይ ኣብ ዝርከብ ጎላጉልን ስንጭሮታትን በዓረዛ ዘሰላስሎ ዘሎ ልምዓት ጀራዲን ብምድንፋዕ ዕዳጋታት ውሽጢ ሃገር ንምዕጋብን ዋጋታት ንምርግጋእን ይጽዕር ከም ዘሎ ኣብነታዊ ኣልማዒ ኣቶ ማሕሙድ ሮሞዳን ገሊጹ። ኣቶ ማሕሙድ ንኤሪና ኣብ ዝሃቦ ሓበሬታ፣ ኣልሚዕዎ ዘሎ ኣትክልቲ ኣራንሺ፣ መንደሪኒ፣ ባሃሽን ካልእ ፍረታትን ኣብ ጽቡቕ ኩነታት ከም ዝርከብን ዝምስገን ፍርያት ይህብ ከም ዘሎን ብምጥቃስ፣ ንዝለዓለ ውጽኢትን ኣበርክቶን ጻዕርታቱ ከዛይድ ምዃኑ ኣረጋጊጹ። ጎኒ ጎኒ እቲ ቀዋሚ ኣትክልቲ፣ ኣሕምልቲ ብምፍራይ ንዕዳጋ ከም ዘቕርብ ዝሓበረ ኣቶ ማሕሙድ፣ ፍርያት ናይቲ ኣብ 10 ሄክታር ለሚዑ ዘሎ ጀራዲን ኣብ ኩለን ዞባታት ሃገርና ከም ዝሽየጥ ኣረዲኡ። በጺሐዮ ዘለኹ ደረጃ ሳላ ደገፍ መንግስቲ እዩ ዝበለ ኣቶ ማሕሙድ፣ ኣስታት 15 ሄክታር ንምልማዕ ወጢንዎ ዘሎ መደብ ንምዕዋት፣ ሓገዝ መንግስቲ ብሓፈሻ ናይ ሚኒስትሪ ሕርሻ ድማ ብፍላይ ከይፍለዮ ተማሕጺኑ። ካብ ሰራሕተኛታት እቲ ጀራዲን ወይዘሮ ሰዓዳ ሑሴንን ወይዘሮ ስዒዳ ኢብራሂምን ንኤሪና ኣብ ዝሃብዎ ርእይቶ፣ ዕለታዊ መነባብሮኦም ዝመርሕሉን ተመክሮ ስራሕ ዝቐስማሉን ናይ ስራሕ ዕድል ብምርካበን ሓጎሰን ብምግላጽ፣ እቲ ጀራዲን ንነበርቲ ናይቲ ከባቢ ብሓፈሻ፣ ንነበርቲ በዓረዛ ድማ ብፍላይ ናይ ስራሕ ዕድል ከም ዝፈጠረሎም ገሊጸን። ኣብ ከባቢኦም ዝለምዕ ዘሎ ጀራዲን ብዙሕ ጻዕሪ ከም ዝፈሰሶ ዝጠቐሱ መንእሰይ ፋጥና ሳልሕን ኣቶ ኣማን ዑመረዲንን ብግዲኦም፣ ጎኒ ጎኒ እቲ ረኺቦሞ ዘለዉ ናይ ስራሕ ዕድል፣ ኣብ ምዕቃብ ማይን ሓመድን እውን እወታዊ ለውጢ ረኺቦምሉ ከም ዘለዉ ሓቢሮም።